ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን እውን ናብ ሮማ ምእታዎም፣ ኣሜሪካ ንኲናት ኢትዮጵያ ኣመልኪታ ዘቕረበቶ ጻውዒት፣ ጃፓን ብኲናት ኢትዮጵያ ወሲዳቶ ዘላ ስጉምቲ፣ ሰራዊት ሱዳንን ኢትዮጵያን ምውግኦም፣ ደቡብ ኣፍሪቃ ብጉዳይ ኦሚክሮን ኣማሪራ መግለጺ ምውጽኣን ካልእን ዝድህሰስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሊብያ ኣብ ከቢድ ኩነታት ድሕሪ ምእታዎም ብትካል ስደተኛታት ውድብ ሕቡራት ሃገራት ፍታሕ ተገይሩሎም ካብታ ሃገር ንግዚኡ ኣብ ኒጀር ተዓቒቦም ዝጸንሑ ኤርትራውያን ዝርከብዎም ስደተኛታት ዓዲ ጥልያን ኣትዮም ከም ዘለዉ ተገሊጹ። ካብቶም ካብ ሊብያ ንግዚኡ ናብ ኒጀር ዝኸዱ ኤርትራውያን ዝርከብዎም ስደተኛታት ሕጂ እቶም 50 ናብ ርእሰ ከተማ ዓዲ ጥልያን ሮማ ኣትዮም እዮም ዘለዉ። እዞም ሰብኣዊ ቪዛ ዝበሃል ወረቐት ተዋሂብዎም ብመንገዲ ትካል ስደተኛታት ውድብ ሕቡራት ሃገራት ዝተሳለጠሎም ስደተኛታት ትማሊ ቀዳም ኣብ ርእሰ ከተማ ሮማ ኣብ ዝርከብ መዕርፎ ነፈርቲ ክበጽሑ እንከለዉ፣ ኣብ ምምጽኦም ከኣ ብጀካ ትካል ስደተኛታት ውድብ ሕቡራት ሃገራት፣ መንግስቲ ዓዲ ጥልያን፣ ኮንፈረንስ ኣቡነታት ዓዲ ጥልያንን ከም ዝተሓባበሩን እቶም ስደተኛታት ከኣ ናብ ሮማ ምስ ኣተዉ ናብ ዝተፈላለዩ ቦታታት ብምምቓል ከም ዝተወዝዑ ተሓቢሩ። እዞም ሕጂ ካብ ኒጀር ናብ ዓዲ ጥልያን ኣትዮም ዘለዉ ስደተኛታት መብዛሕትኦም ካብ ኤርትራ፣ ሱዳን፣ ማእከላይ ኣፍሪቃ፣ ሶማል፣ ደቡብ ሱዳን፣ ካሜሮንን የመንን ዝመጹ እዮም። ነዚ ምእታው ናይዞም ስደተኛታት ኣመልኪቱ ኣቡነ ፍራንሴስኮ ሶዶ ኣብ ዝሃቦ መግለጺ፣ እዚ ሰብኣዊ ፕሮግራም ጌርካ ስደተኛታት ምምጻእ ዘርእየካ ነገር እንድሕር ኣሎ፣ ስደተኛታት ኣብ ክንዲ ንህይወቶም ኣብ ሓደጋ የእትዮም ብመንገዲ ዘይሕጋውያን ኣሰጋገርቲ ብባሕሪ ዝመጹ በዚ ውሑስ ኣገባብ ዑቕባ ክሓቱን ክመጹን ከም ዝኽእሉ ዘርኢ እዩ ክብል ተዛሪቡ። ሕቡራት መንግስታት ኣሜሪካ ብጉዳይ ኢትዮጵያ ዘለዋ ሻቕሎት ብተደጋጋሚ ትገልጸሉ ኣብ ዘላ እዋን፣ ሕጂ እውን ብመንገዲ ሚኒስተር ወጻኢ ጉዳያታ ኣንቶኒ ብሊንከን ገይራ እቲ ዘሎ ኲናት ኣሻቒልዋ ከም ዘሎ፣ ፍታሕ ኢላ እትኣምነሉ ከኣ ዘተ ከም ዝኾነ ገሊጻ ኣላ። ንናይ ኣንቶኒ ብሊንከን መግለጺ ብማዕከናት ዜና ዘሕለፈ ወሃቢ ቃል እቲ ሚኒስትሪ ዝኾነ ኔድ ፕራይስ፣ ኣንቶኒ ብሊንከን በቲ ዘሎ እንዳዓረገ ዝኸይድ ዘሎ ወተሃደራዊ ጎንጺ ኢትዮጵያ ሻቕሎቱ ገሊጹ ኣሎ። ኣገዳስነት ናይ ዘተ ከኣ ጸቒጡ ተዛሪቡሉ ኣሎ ብምባል፣ እቲ ጉዳይ ብዘተ መዕለቢ ክግበረሉ ጻውዒት ኣቕሪቡ እዩ ዝርከብ። እዚ ከምዚ ኢሉ እንከሎ ድማ፣ ጃፓን ኣብ ኢትዮጵያ ዘለዉ ዜጋታታ እንድሕር ኩነታት ካብዚ ዘለዎ ንላዕሊ ከፊኡ ከተውጽኦም ምእንቲ፣ ናብቲ ኣብ ጅቡቲ ዝርከብ ወተሃደራዊ መዓስከራ ሓንቲ ፍልይቲ ኣሃዱ ሰዲዳ ከም ዘላ ተገሊጹ። ማዕከናት ዜና ጃፓን ኣውጺአንኦ ኣብ ዘለዋ ዜና ከም ዝሕብሮ፣ እታ ሃገር ኣብ ኢትዮጵያ ዘሎ ደረጃ ሓደጋ ናብ ዝለዓለ ደረጃ የዕሪጋ ስደተኛታት ክወጹ መኺራቶም ከም ዘላ፣ ይኹን እምበር ሰራሕተኛታት ኤምባሲኣ ክሳብ ሕጂ ክወጹ ዘይሓተተት ዘላ ብምዃና፣ እንድሕር ኩነታት ከፊኡ ንኽተውጽኦም ክጥዕማ ኣብ ጅቡቲ ነዞም ሕጂ ሰዲዳቶም ዘላ ፍሉያት ሓይልታት ኣብ ተዳሎ ኣቐሚጣቶም ከም ዘላ ሓቢረን። ከም ዝዝከር ሕቡራት መንግስታት ኣሜሪካ እውን ካብ ኢትዮጵያ ዜጋታታ ንምውጻእ ክጥዕማ ኣብ ጅቡቲ C-17 ዝዓይነተን ወተሃደራውያን ናይ ካርጎ ነፈርትን ፍሉያት ኣሃዱታትን ኣዳልያ ዘላ ኮይና፣ ዓባይ ብሪጣንያ ከኣ ኣብ ኬንያ ኣብ ምውጻእ ዜጋታት ክሰርሑ ዝኽእሉ ፍሉያት ኣሃዱ ኣዳልያ እያ እትርከብ። ኣብ መንጎ ኣብ ዶባት ኢትዮጵያን ሱዳንን ዝርከቡ ሰራዊት ክልቲአን ሃገራት ሓድሽ ረጽሚ ከም ዝተወልዐ ጸብጻባት ሓቢሮም። ማዕከን ዜና ሱዳን ትሪቢዩን ሎሚ ኣብ ዘውጽኣቶ ጸብጻብ፣ ብቐዳም ሰራዊት ኢትዮጵያ ኣብ ልዕሊ ሰራዊት ሱዳን ሓድሽ መጥቃዕቲ ከም ዝኸፈተ ብምግላጽ፣ በቲ መጥቃዕቲ ሽዱሽተ ኣባላት ሰራዊት ሱዳን ከም ዝተቐትሉ ሓቢራ። ሮይተርስ ብወገኑ፣ ካብ ምንጭታት ሰራዊት ሱዳን ረኺበዮ ዝበሎ ሓበሬታ ጠቒሱ፣ ኣብ ጥቓ ዶብ ክልቲአን ሃገራት ብዝነበረ ሓድሽ ጎንጺ ሽዱሽተ ሰራዊት ሱዳን ከም ዝተቐትሉ ገሊጹ ኣሎ። ሰራዊት ሱዳን ኣብ ፌስቡክ ኣብ ዝዘርግሖ መግለጺ ግን፣ ኣባላት ሰራዊት ምክልኻል ኢትዮጵያን ምልሻን ኣብ ኣልፈሸቓ ኣልስቑራ ኣብ ልዕሊ ዝነበሩ ሓይልታቱ መጥቃዕቲ ከም ዝኸፈቱን ሞት ከም ዝሰዓበን ብምግላጽ፣ እንተኾነ ሰራዊት ሱዳን ብዝሃቦ ዓጸፌታዊ መልሲ፣ ኣብ ልዕሊ እቶም መጥቃዕቲ ዝኸፈቱ ከቢድ ሰብኣውን ንዋታውን ክሳራ ኣብጺሑ እዩ ብምባል፣ ሰራዊት ሱዳን ነቲ ዝወረዶ መጥቃዕቲ መልሲ ከም ዝሃበሉ እዩ ሓቢሩ። እቲ ኣብ ሰሜን ኢትዮጵያ ብዝቕጽል ዘሎ ኲናት ኣንጻር ሓይልታት ትግራይ ዝገጥም ዘሎ መንግስቲ ኢትዮጵያ ግን ክሳብ ሕጂ ኣብዚ ጉዳይ ኣመልኪቱ ዝሃቦ ዝኾነ መብርሂ የለን። ማዕከን ዜና ሱዳን ትሪቢዩን ሰራዊት ኢትዮጵያ ካብ ዶብ 17 ኪሎ ሜትር ሰጊሮም ብምእታው ምስ ሰራዊት እታ ሃገር ከቢድ ውግእ ከም ዝገጠሙ ክገልጽ እንከሎ፣ እቲ ጎንጺ ከኣ ኣብ ምብራቕ ኡምዲሳንን በረካት ኖሪንን ኣብ ዝበሃሉ ቦታታት ከም ዝነበረ ሓቢራ። ኣብዚ ንልዕሊ 7 ሰዓታት ኣብ ዝጸንሐ ረጽሚ ከቢድ ብረትን ኣጽዋራትን ከም ዝተተኮሱ ምንጭታት ሰራዊት ሱዳን ጠቒሱ ክትብል እውን ጸብጺባ ኣላ። መንግስቲ ሱዳን ብሞት እቶም ወተሃደራቱ ኣዝዩ ሓዚኑ ኣሎ ክትብል ሱዳን ትሪቢዩን እውን ኣቃሊሓ ኣላ። ክልቲአን ሃገራት ብምኽንያት እቲ ኣብ ከባቢ ዶብ ዘሎ ልሙዕ መሬት ኣልፈሸቓ ካብ ወርሒ ሚያዝያ 2020 ጀሚረን ናብ ግጭት ዝኣተዋ ኮይነን፣ ክሳብ ሕጂ 90 ወተሃደራት ሱዳን ከም ዝሞቱ ይግለጽ። ኣልፈሸቓ ኣብ ከባቢ ዶብ ሱዳን ዝርከብ ዓቢ ናይ ሕርሻ ቦታ ኮይኑ፣ ንብዙሓት ዓመታት ግን ዕጡቓት ኢትዮጵያ ሒዞሞ እዮም ጸኒሖም። ኢትዮጵያን ሱዳንን 750 ኪሎ ሜተር ሓበራዊ ዶብ እኳ እንተሃለወን፣ እዚ ዶብ ዝበዝሕ ክፋሉ ንጹር ብዝኾነ መንገዲ ኣብ ባይታ ኣይተሓንጸጸን ዘሎ። ፖላንዳዊ ቀዳማይ ሚኒስተር ማቴዩዝ ሞራውስኪ ድሕሪ እቲ ምስ ናይ ጀርመን ቻንሰለር ነበር ኣንጀላ መርከል ኣብ በርሊን ዝገበሮ ዝርርብ ኣብ ዶብ ፖላንድን ቤላሩስን ዘሎ ቅልውላው ንኽብእስ ኣብ ሓደጋ ከም ዘሎን እዚ እንተ ደኣ ኣጋጢሙ ኸኣ ኤውሮጳዊ ሕብረት ኣንጻር ስርዓት ሚንስክ ግድን ድምፂ ኸትርር ክዳሎ ከም ዘለዎ ተዛሪቡ። ንሱ ወሲኹ ግድን ንተወሳኺ እጋዳታት ክንዳሎ ኣለና ዝብል መግለጺ ክህብ እንከሎ እቲ መግለጺ ኸኣ ምስቲ ናይ ሩስያን ቤላሩስን ነፈርቲ ውግእ ምስ ፖላንድ ኣብ ዘራኽብ ዶብ ቤላሩስ ኣብ ሓለዋ ተዋፊረን ነይረን ዝብል ሓበሬታ ኣብ ዝተዘርግሐሉ ግዜ ኣብ ሓደ እዩ ተዋሂቡ። ኤውሮጳዊ ሕብረት ገለ ካብቲ ንቤላሩስ ዝወቕሰሉ ዘሎ ነገራት ብበረራ ነፈርቲ ካብ ማእከላይ ምብራቕ ኣሽሓት ሰባት ብምምጻእ ዶብ ሰጊሮም ፖላንድ ንኽኣትዉ ትሕግዝ ኣላ ዝብል ኮይኑ ቤላሩስ ከኣ ነዚ ትገብረሉ ዘላ ምኽንያት ድሕሪ ናይ ነሓሰ 2020 ፕሬዚደንታዊ ምርጫ ኣብ ልዕሊ ሰላማዊ ሰልፍታት ዝተኸተለቶ ዓማጺ ኩነታት ስዒቡ ብኤውሮጳዊ ሕብረት ንዝተነብረላ እገዳታት ሕነ ንምፍዳይ ዝቐንዐ ምዃኑ ተገሊጹ። ኣብ ደቡብ ኣፍሪቃ ኣዝዩ ኣተሓሳሳቢ ኮይኑ ዘሎ ኦሚክሮን ዝተባህለ ሓድሽ ዓሌት ኮሮና ብምርካባ ኣብ ክንዲ ምስጋና ይቕጽዕ ኣለኹ ብምባል ተቃዊማ። ሚኒስትሪ ጉዳያት ወጻኢ ደቡብ ኣፍሪቃ ኩለን ሃገራት ካብ ደቡብ ኣፍሪቃ ዝግበር ዝኾነ ዓይነት ጉዕዞ ከም ዝኣገዳ ድሕሪ ምሕባር ብሉጽ ሳይንስ ክነኣድ እምበር ክቕጽዕ ኣይግባእን ብምባል እቲ እገዳታት ነቲ ዝምዕብል ዘሎ ቀልጢፍካ ሓድሽ ዓሌት ናይ ምፍላጥ ዓቕሚ ንምቕጻዕ ዝዓለመ እዩ ኢሉ። ኣብዚ ሕጂ እዋን እቲ ሓድሽ ዓሌት ኮሮና ዝኾነ ኦሚክሮን ልዑል ናይ ምትሕልላፍ ሓደጋ ከም ዘለዎ ይሕበር። ውድብ ጥዕና ዓለም ብዓርቢ ኣብ ዘውፅኦ መግለጺ እቲ ቫይረስ ዘተሓሳሰብ እዩ ምባሉ ይዝከር። በዚ ምኽንያት ብዓርብን ቀዳምን ብዙሓት ሃገራት ሓደሽቲ ስጉምታት ኣውጀን ኣለዋ። ካብ ደቡብ ኣፍሪቃ፣ ናሚብያ፣ ዚምባብዌ፣ ቦትስዋና፣ ኣንጎላ፣ ሞዛምቢክ፣ ማላዊ፣ ዛምቢያ፣ ሌሴቶን እስዋቲንን ዝመጹ ተጓዓዝቲ ናብ እንግሊዝ ክኣትዉ ኣይፍቀደሎምን እዩ። ሰብ መዚ ኣሜሪካ እውን ናብዘን ሃገራት ክጓዓዙ ኣይፍቀደሎምን እዩ። ክሳብ ሕጂ ኣብ ብሪጣንያ ክልተ፣ ጀርመን ክልተ፣ ቤልጅየም ሓደ፣ ጥልያን ሓደ በዚ ቫይረስ ዝተታሕዙ ሰባት ክርከቡ እንከለዉ ኣብ ቸክ ሪፓብሊክ እውን ተራእዩ ኣሎ። እስራኤል እውን እዚ ሓድሽ ቫይረስ ክትረክብ እንከላ ካብ ሰንበት ፍርቂ ለይቲ ጀሚሩ ዝኾነ ወጻእተኛ ናብ ሃገራ ከይኣቱ ከልኪላ እያ እትርከብ። ብተወሳኺ መልከፍቲ ሓድሽ ዓሌት ኮሮና ኦሚክሮን ኣብ ቦትስዋናን ሆንግ ኮንግን እውን ተራእዩ እዩ። ኣማኢት ካብ ደቡብ ኣፍሪቃ ናብ ሆላንድ ዝተጓዓዙ ሰባት በዚ ሓድሽ ቫይረስ ዝተለኽፉ ኮይኖም እውን ተረኺቦም ኣለዉ። ኦሚክሮን ብ24 ሕዳር 2021 እዩ ንመጀመርታ ግዜ ካብ ደቡብ ኣፍሪቃ ናብ ውድብ ጥዕና ዓለም ሪፖርት ዝተገብረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።